ቀንዲ መድሓኒት ኮይኑ ሃገር ዘጽንዐ ትካል እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ክብረ በዓል መበል 90 ዓመት ምስረታ ሓይሊ ኣየር ኢትዮጵያ ምኽንያት ብምግባር ምርኢት ኣየር ጥቁር ኣንበሳ ተኻይዱ። እቲ ሓይሊ ኣየር ኣብ ዝሓለፉ 90 ዓመታት ብብዙሕ ውረድ ደይብ ዝሓለፈ ትካል ምዃኑ ቀዳማይ ሚኒስትር ኣብይ ኣሕመድ ኣብቲ ስነ ስርዓት ኣብ ዘስምዕዎ መደረ ሓቢሮም። ንኢትዮጵያ ብዝኾነ ኣንፈት ንምድፋር ንዝፈተኑ ሓይልታት ሓይሊ ኣየር ኢትዮጵያ ቀንዲ መድሓኒት ኮይኑ ሃገር ዘጽንዐ ትካል ከም ዝኾነ እውን ተዛሪቦም። ካብ ኢትዮጵያ ብተወሳኺ እውን ኣብ ዘበነ ምብቃዕ ባዕዳዊ መግዛእቲ ክልል ኣየር ታንዛንያ ዝሓለወ ኩርዓት ኣፍሪቃውያን እዩ ኢሎም። ኣብዚ ሕዚ እዋን ብዘበናዊ ዕጥቂ እናተሓገዘ ኣብ ዝለዓለ ብቕዓት ከም ዝርከብ እውን ሓቢሮም። ሓይሊ ኣየር ፌደሪ ኣብ ዝቕጽሉ 5 ዓመታት ሕዚ ካብ ዘለዎ ዓቕሚ ብዕጽፊ ንምዕባይ ካብ ሕዚ ጀሚሩ ብትኹረት እናተሰርሐ ከም ዝኾነ ኣረዲኦም። ካብ ሓይሊ ኣየር ከይወፃና፣ ሓይሊ ኣየር ፌደሪ ዘበናዊ ቴክኖሎጂታት ኣብ ምጥቃም ኣብ ዝለዓለ ብርኪ ከም ዝርከብ ዋና ኣዛዚ እቲ ሓይሊ ኣየር ሌተናል ጀነራል ይልማ መርዳሳ ገሊጾም። ሓይሊ ኣየር ኢትዮጵያ መርኣያ ዓቕሚ ሃገርን መግለጺ ብሄራዊ ኩርዓትን ከም ዝኾነ እውን ተዛሪቦም። እቶም ዋና ኣዛዚ ሓይሊ ኣየር ገሊጾም። እቲ ሓይሊ ኣየር ብርክት ዝበሉ ስራሕቲ ብምስራሕ 90 ዓመታት ዘቑጸረ ትካል ከም ዝኾነ ዘዘኻኸሩ ሌተናል ጀነራል ይልማ መርዳሳ፣ ሰላም ኢትዮጵያ ንምሕላው ኣብ ዝለዓለ ድልውነት ከም ዝርከብ ሓቢሮም። ኢትዮጵያን ኢኮኖሚክ ፎረም ዓለምን ልምዓትን ኢንቨስትመንትን ብዝበለጸ ተቐራሪቦም ንክሰርሑ ተሰማሚዖም። ብሚኒስትር ገንዘብ ኣሕመድ ሽዴ ዝተመርሐ ጉጅለ ልኡኽ ኢትዮጵያ ኣብ ስዊዘርላንድ ከተማ ዳቮስ ኣብ ዝተኻየደ መድረኽ ኢኮኖሚ ዓለም ዕዉት ተሳትፎኡ ዛዚሙ። እቶም ሚኒስትር ጎና ጎኒ እቲ መድረኽ ምስ ፕሬዚደንት ፎረም ኢኮኖሚ ዓለም ቦርጌ ብሬንዴ ኣብ መንጎ ክልቲኦም ጉዳያት ምሕዝነት ዝተጠናኸረሉ መገድታት ዘትዮም። ክልቲኦም ወገናት ምሕዝነት ኢንቨስትመንትን ልምዓትን ብምጥንኻር ብቐረባ ክሰርሑ ተሰማሚዖም። ብሚኒስትር ገንዘብ ዝምራሕ ጉጅለ ልኡኽ ኢትዮጵያ ኣብ 2026 ኣቆጻጽራ ኤውሮጳ ፎረም ኢኮኖሚክ ተሳትፎኡ ብዕዉት ኩነታት ዛዚሙ። ንዕውትነት ሃገራዊ ምኽክር ኢትዮጵያ ዝበጽሖ ወሳኒ ምዕራፍ ንቑሕ ተሳትፎ ኩሉ ዜጋ ብዝበለጸ ክጠናኸር ከም ዘለዎ ኣባላት ባይቶ ወከልቲ ህዝቢ ገሊጾም። ብሄራዊ ምርድዳእ ብምፍጣር ዘተኣኻኸብ ተረኽ ንምህናጽ ሃገራዊ ምኽክር ምቹው ሃዋሁ ዝፈጥር ወርቃዊ ዕድል ከም ዝኾነ ኣብ ባይቶ ወከልቲ ህዝቢ ኣካቢ ቋሚ ኮሚቴ ጉዳያት ከተማ፣ መሰረተ ልምዓትን ትራንስፖርትን ፕሮፌሰር መሓመድ ዓብዶ ኣብሪሆም። ኣብ ሃገራዊ ጉዳያት ሓበራዊ መፍትሒ ንምንዳይ ንመድረኽ ምኽክር ቀዳምነት ምሃብ ኣድላይ ምዃኑ ዝሓበራ ኣባል እቲ ቤት ምኽሪ ሙስሊማ ረሽድ ብግደን፣ ሃገራዊ ምኽክር ኣብ ልዕልና ሓሳብ መሰረት ዝገበረ ባህሊ ፖለቲካ ብምህናጽ ዘላቒ ሃገራዊ ምርድዳእ ብምፍጣር ሓድነት ንምጽናዕ ወሳኒ ኣማራጺ ከም ዝኾነ ተዛሪበን። ኮሚሽን ሃገራዊ ምኽክር ኢትዮጵያ ኣብ ቀጻሊ ኣብ ክልል ትግራይ ዝተረፈ ኣጀንዳ ምእካብ ብምፍላይ ተሳተፍትን ብምስላጥ እቲ ዋና ሃገራዊ ጉባኤ ምኽክር ንምክያድ ስራሕቲ ምድላው እናሳለጠ ከም ዝርከብ ምፍላጡ ዝዝከር እዩ። ኣብ ክልል ኣምሓራ ዛጊድ 13,000 ዕጡቓት ብማእኸላት ተሃድሶ ሓሊፎም ናብ ማሕበረሰብ ምጽንባሮም ኮሚሽን ብሄራዊ ተሃድሶ ኣፍሊጡ። ኣብ ግዜያዊ ማእኸል ተሃድሶ ኮምቦልቻ እንትስልጥኑ ዝጸንሑ ነበር ዕጡቓት ስልጠንኦም ዛዚሞም ናብ ማሕበረሰብ ንክጽንበሩ መርሃ ግብሪ ምፍናው ተሳሊጡ። ኣብቲ መርሃ ግብሪ መልእኽቲ ዘመሓላለፉ ምክትል ኮሚሽነር ኮሚሽን ብሄራዊ ተሃድሶ ብርጋዴር ጀነራል ደርቤ መኩሪያው፣ ብርክት ዝበሉ ዕጡቓት ጻውዒት ሰላም እናተቐበሉ ምዃኖም ገሊጾም። ኣብ ክልል ኣምሓራ ዛጊድ 13,000 ዕጡቓት ኣብ ዝተፈላለዩ ዙራት ብማእኸላት ተሃድሶ ሓሊፎም ናብ ማሕበረሰብ ምጽንባሮም ብርጋዴር ጀነራል ደርቤ ድሕሪ ምዝኽኻር፣ ብኲናት መፍትሒ ስለ ዘይመጽእ ብዘተ ጸገማት ምፍታሕ ኣማራጺ ዘይብሉ ጉዳይ ምዃኑ ተዛሪቦም። ስልጠና ተሃድሶ ዝዛዘሙ ዕጡቓት ነቲ ማሕበረሰብ ብስራሕቲ ልምዓት ንክክሕስዎ ድሕሪ ምዝኽኻር፣ ዘልዕልዎም ሕቶታት ድማ ብሃገራዊ ምኽክር ከም ዝፍትሑ ኣመላኺቶም። ጻውዒት ሰላም ዝተቐበሉ ላዕለዋይ ኣመራርሓ ፋህድ ማስረሻ ሰጤ ብወገኖም፣ ጎንጽታት ዕንወት መሰረተ ልምዓት፣ ምትእጉጓል ኢንቨስትመንትን ምስዓቦም ብምልዓል፣ ብዘተ ናብ ሰላም ምምጻእ ጅግንነት ምዃኑ ተዛሪቦም። ሕቶታት ብሰላማዊ መገዲ ክምለሱ ስለ ዝኽእሉ፣ ኣብ ጫካ ዘለዉ ወገናት ንክምለሱ ግደኹም ንኽትዋጽኡ ክብሉ ንነበር ዕጡቓት መልእኽቲ ኣመሓላሊፎም። ኣብ ክልል ኣምሓራ ካብ ኮምቦልቻ ብተወሳኺ ኣብ ማእኸላት መሰልጠኒ ተሃድሶ ደብረ ብርሃንን ጎንደርን ዝሰልጠኑ ናብ ማሕበረሰብ እንዳተፀንበሩ እንትኾኑ፣ እዚ ናይ ሕዚ መበል ሳልሳይ ዙር ምዃኑ ተመላኺቱ። ነበር ዕጡቓት ስልጠና ስነ ልቦናን ህንፀት ዓቕምን ዝወሰዱ እንትኾኑ፣ ፋይናንሳዊ ደገፍ መጣየሺ ከም ዝተመቻቸወሎም እውን ተገሊጹ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሓይሊ ኣየር ኢትዮጵያ ብሄራዊ ረብሓ ኢትዮጵያ ንክኽበር እዚ ዘበን ዝጠልቦ ቴክኖሎጂ ንክውንን ኣብ ዝሓለፉ 5 ዓመታት ዝለዓለ ውፅኢት ከም ዝተረኸበ ቀዳማይ ሚኒስትር ኣብይ ኣሕመድ ገሊጾም። ሓይሊ ኣየር ኢትዮጵያ ኣብ ዝቕጽሉ 5 ዓመታት ካብቲ ዘለዎ ዓቕሚ ብዕጽፊ ንክዓቢ ንጹር ትልሚ ወፂኡ እናተሰርሐ ይርከብ እውን ኢሎም። ቶማስ ሃይሉን ዘዋደዱ ጸብጻብ በሪሁ ብርሃነ። ላዕለዋይ ኣዛዚ ሓይልታት ምክልኻል ፌዴሪን ቀዳማይ ሚኒስትር ኢትዮጵያን ዶክተር ኣብይ ኣሕመድ ኣብ ምርኢት ኣየር ጥቁር ኣንበሳ ኣብ ዘመሓላለፍዎ መልእኽቲ፣ ሓይሊ ኣየር ኢትዮጵያ ኣብ ዝሓለፉ 9 10 ዓመታት ልኡላውነት ኢትዮጵያ ንምሕላው ኣርማ ናጽነት ኮይኑ ዝመጸ ትካል ምዃኑ ገሊጾም እዮም። ለሀገር ኩራት፣ ለሀገር መከታ። ሓበን ሃገር መድሓኒት ደፈርቲ ኢትዮጵያ ኮይኑ፣ ካብ ምብራቕ፣ ሰሜን፣ ካብ ደቡብ ኢትዮጵያ ከጥቅዑ ንዝፈተኑ ሓይልታት ዘሕፈረ ዓብዪ ትካል እዩ። ኣብ ዝሓለፉ 5 ዓመታት ትካላዊ ዓቕሚ ሓይሊ ኣየር ንምዕባይ ብመዳይ ቴክኖሎጂን ሓይሊ ሰብን ልዑል ስራሕ ከም ዝተኻየደ እቶም ቀዳማይ ሚኒስትር ኣብሪሆም እዮም። ባለፉት 5 ዓመታት፣ ከሞላ ጎደል 5 ዓመታት፣ ኣብ ዝሓለፉ 5 ዓመታት ምስ ናይ 85 ዓመት ውፅኢትና ዝመዓራረ ካብ ጥቕዓት ኢትዮጵያ ንምክልኻል ዘኽእል ብርክት ዝበለ ቴክኖሎጂ ንምውናን ጽዒርና ኢና። ኣብ ቀጸልቲ 5 ዓመታት ሕዚ ዘሎ ዓቕሚ ሓይሊ ኣየር ብዕጽፊ ንምዕባይ መንግስቲ ንጹር ትልሚ በጀትን ፍልፍል ነጺሩ ምስ ቀንዲ ቀንዲ ኣፍረይቲ ብምትሕብባር ስራሕ ጀሚሩ እዩ። ቀዳማይ ሚኒስትር ኣብይ ኣሕመድ ኣብ መደረኦም፣ ኢትዮጵያ ምስ ጎረባብታ ብሓባር ሰሪሓ ንምምዕባል ዘለዋ ባህግን ተበግሶን ልዑል ምዃኑ ብምግላጽ፣ ንምርግጋጽ ረብሓታታን ልኡላውነታን ልዕሊ ዝኾነ ግዜ ድልውቲ ምዃና ኣረጋጊጾም እዮም። ባለፉት 100 ዓመታት ጠላቶቻችን ከቅርብና ከሩቅ ኣብ ሕሉፋት 100 ዓመታት ጸለእቲ ካብ ቀረባን ርሑቕን ሓፈሻዊ ዓቕሚ ኢትዮጵያ ንምድኻም፣ ስትራቴጂካዊ ረብሓኣ ንምዕንቃፍ፣ ረብሓታት ንምምቓል ብዙሕ ደኺሞምን ሰሪሖምን እዮም። ንሱ ከይድገም ምስ ፈተውትና ብሓባር ንምዕባይ ማዕጾና ክፉት እዩ። ብሓባር ንምስራሕ ዘለና ቅዋም ደጊመ የረጋግጽ። ጸላእትና ብዝምልከት ግን ክብሪ፣ ሓድነትን ሃገራዊ ረብሓ ኢትዮጵያ ንምርግጋጽ ደቂስና ከም ዘይንሓድር ደጊመ ከረጋግጽ እፈቱ። ቀዳማይ ሚኒስትር ኣብይ ኣሕመድ ንኣባላት ሓይሊ ኣየር ኣብ ዘመሓላለፍዎ መልእኽቲ፣ ስትራቴጂካዊ ድሌትን ብሄራዊ ረብሓን ኢትዮጵያ ናይ ምርግጋጽ ዕዮ ገዛ ኣብ ቅድሚኦም ከም ዝርከብ ብምግንዛብ፣ ነዚ ድማ ዓርሶም ከዳልዉ ኣተሓሳሲቦም እዮም። ተበጻሕነትን ቅቡልነትን ዘለዎ ፍትሒ ንምዕሳል ስሩዕን ባህላውን ስርዓት ፍትሕታት ተዋዲዶም ዝሰርሕሉ ዓውዲ ምፍጣር ከም ዝግባእ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። እቶም ምክትል ቀዳማይ ሚኒስትር ኣብ ክልል ኣምሓራ ሓፈሻዊ ቤት ፍርድን ዩኒቨርሲቲ ባህር ዳርን ብምትሕብባር ዝተዳለወ ብላዕለዋይነት ሕግን መማረፅቲ ሜላታትን ዘላቒ ሰላምን ዕቤትን ዝብል ዓለም ለኸ ኮንፈረንስ ኣጀሚሮም። ኣሸናፊ እንዳለን ዘዋደዱ ጸብጻብ ዳህብ ያሴን። ብዙሓት ኢትዮጵያውያን ንዓመታት ፍትሒ ክረኽቡ ዝጸንሑ ባህላዊ መፍትሒ ጎንጺ መንገድታት ዘላቒ ሰላም ኣብ ምርግጋጽ ልዑል እጃም እኳ እንተሃለዎም፣ ግቡእ ኣፍልጦን ቦታን ከይተዋሃቦም ጸኒሑ እዩ። ምክትል ቀዳማይ ሚኒስተር ተመስገን ጥሩነህ ዝጀመርዎ ዓለም ለኸ ጉባኤ እውን ዕላምኡ ባህላዊ ስርዓት ፍትሒ ምስ ዘበናዊ ብምውዳድ ብኸመይ ንጠቐመሉ ኣብ ዝብል ዘድሃበ እዩ። በአማራ ክልል የተስተዋሉ የድህነት ፈተናዎች፣ የእኩልነት እጦቶች፣ ኣብ ክልል ኣምሓራ ዝተረኣዩ ፈተናታት፣ ድኽነት፣ ስእነት ማዕርነት፣ ጎንፅታት፣ ክርክራትን ዘይምርዳእን ንባህላዊ ስርዓት ፍትሕና ዝፈተነ እዩ። ብፍላይ ቅድሚ ሒደት ዓመታት ብዝተፈላለዩ ፖለቲካውን ውልቃውን ምኽንያት ኣፅዋር ዝሓዙ ኣካላት ባህላዊ ኮነ ስሩዕ ስርዓት ፍትሒ ንምድኻም ኮነ ኢሎም ሰሪሖም እዮም። ስለ ዝኾነ ባህላዊ ስርዓት ፍትሕና ምስ ዘበናዊ ስርዓት ብምትእስሳር፣ ብሕጊ ብምድጋፍን ኣሰራርሓ ብምዝማንን ብብርኪ ሃገር ምስ ዝትግበር ሪፎርም ክነዋድድ ይግበአና። እዞም ባህላዊ ስርዓታት ዘለዎም ክፍተታት መሊኻ ምጥቃም ተዝከኣል፣ ኣብ ልዑል ፅዕንቶ ዘለዉ ስሩዕ ትካላት ፍትሒ ካብ ምሕጋዝ ብዝሓለፈ ልዑል እጃም ከም ዘለዎ እዩ ዝተሓበረ። በሀገራችንና በአማራ ክልል አማራጭ የክርክር መፍቻ ስርዓት ኣብ ሃገርናን ኣብ ክልል ኣምሓራን ኣማራጺ ስርዓት መፍትሒ ጎንፂ ምጥንኻርን ባህላዊ ኣብያተ ፍርዲ ብዝተዋደደ መንገዲ ምምስራት ዘተ፣ ምርድዳእን ስምምዕነትን ንምቕዳም ይሕግዝ። ድሕሪ ጎንፂ ዕርቂ ንምዕሳል ይሕግዝ። ዝተሰበሩ ርክባት ንምሕዳስ ይጠቅም። ብተወሳኺ ንዘበናት ዝጸንሐ ስርዓት ሽምግልና ሓዱሽን ጥንኩርን ትካላዊ ኣፍልጦ ይህብ። መንግስቲ ባህላዊ ኮነ ስሩዕ ስርዓት ፍትሒ ተጠናኺሮም ንክቕፅሉ ከም ዝሰርሕ እውን ምክትል ቀዳማይ ሚኒስትር ኣረጋጊጾም እዮም። የመደመር መንግስት ከትናንት በጎ እሴቶችን መውሰድ፣ መንግስቲ ምድማር ካብ ትማሊ ሰናይ እሴት ብምውሳድ ሎሚ ሓደሽቲ እሴታት ምፍጣር ምህናፅ ጽባሕ ኢትዮጵያ ክትምዕብል ይገብር እዩ ኢሉ ይኣምን። ናይ ጽባሕ ዝማዕበለት ኢትዮጵያ ክልቲኡ እወንታዊ ጥምረት ትደሊ። እዚ ኮንፈረንስ ድማ ናብ ዝሓሸ መንገዲ ዝመርሕ እዩ ተባሂሉ እዩ ዝእመን። ኣብቲ ክልል ስርዓት ፍትሒ ንምጥንኻር ብፍሉይ ጠመተ ከም ዝተዋሃበ ዝገለጹ ድማ ርእሰ ምምሕዳር ክልል ኣምሓራ ኣረጋ ከበደ እዮም። ጸገማት ብዘተን ኢትዮጵያዊ ባህልን ንኽፍትሑ መንግስቲ እቲ ክልል እውን ቆራጽ ምዃኑ ኣረጋጊጾም። ችግሮቻችንን በኢትዮጵያዊነትና በህብረ ብሔራዊ ወንድማማችነት ማዕቀፍ ጸገማትና ብኢትዮጵያዊነትን ሕብረ ብሔራዊ ሕውነትን ብምኽርን ሰላማዊ መንገድን ንኽፍትሑ ንሰርሕ ኣለና። በዚ እውን ክልላዊ ዘላቒ ሰላምን ልምዓትን ንምርግጋጽ እናሰራሕና ንርከብ። ኣብቲ ኮንፈረንስ ዝቐረቡ ዓለም ለኸ ተመክሮታትን ልምድታትን ካብ ኢትዮጵያ ሓሊፉ ንኻልኦት ሃገራት ዝተርፍ እጃም ከም ዝህልዎ ተሓቢሩ። ኣብ መወዳእታ ዜና ወጻኢ። ጋዛ መሊስካ ንምህናጽ ዘኽእል ትልሚ ከም ዝተሓንጸጸ ተሓቢሩ። ንስምምዕ ምቁራጽ ተጻብኦታት ጋዛ ኣብ ግብሪ ንምውዓል ቦርድ ሰላም ዝተመስረተ ምምሕዳር ዶናልድ ትራምፕ ነታ ወሽመጥ ንምህናጽ ሓድሽ ውጥን ኣውጺኦም። እቲ ኣብ ዋዕላ መድረኽ ቁጠባ ዓለም ዳቮስ ዝቐረበ ውጥን ልዕሊ 200,000 ቀዋሚ መንበሪ ኣባይቲ፣ 200 ማእኸላት ትምህርቲ፣ 75 ትካላት ጥዕና ከምኡ እውን 180 ማእኸላት ባህልን ሃይማኖትን ዘጠቓለለ ምዃኑ ተሓቢሩ። ኣብ ገማግም ባሕሪ ዝህሉ ዞባ ቱሪዝም እውን ዝተፈለየ ቅርጺ ዘለዎም 180 ነዋሕቲ ህንጻታት ክህነጹ ምዃኖም ተመላኺቱ ክብል ጸብጻብ ቢቢሲ ኣመላኺቱ ኣሎ። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ከዘኻኽረኩም። ሓይሊ ኣየር ኢትዮጵያ ንኢትዮጵያ ንምድፋር ንዝፈተኑ ሓይልታት ቀንዲ መድሓኒት ኮይኑ ሃገር ዘጽንዐ ትካል ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ተበጻሕነትን ቅቡልነትን ዘለዎ ፍትሒ ንምዕሳል ስሩዕን ባህላውን ስርዓት ፍትሕታት ተዋዲዶም ዝሰርሕሉ ዓውዲ ምፍጣር ከም ዝግባእ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ጋዛ መሊስካ ንምህናጽ ዘኽእል ትልሚ ከም ዝተሓንጸጸ ተሓቢሩ። ንሎሚ ሰንበት 17 ጥሪ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።